ናብ ቤት እግዚኣብሔር እንኳዕ ደሓን መጻኹም። እግዚኣብሔር ሎሚ ምሸት እውን ንኹላህና ዝኸውን ቃል ኣለዎ። ብቃሉ ክዛረበና እስከ ክንጽሊ ኢና እሞ ሓደ ክልተ ጥቕሲ ከንብበልኩም እየ። እታ ንመሃራ ዘለና ፍረ መንፈስ ትብል እያ። ኣብ ህይወትና ክፈሪ ዘለዎ ፍረ መንፈስ፣ ፍቕሪ ኢልና፣ ሓጎስ ኢልና፣ ሎሚ ምሸት ዓቕሊ ዝብል ክንመሃር ኢና። እስኪ ጎይታ ክምህረና፣ እስከ ቃሉ ክልእኸልና። ንዓይ ንዓኻትኩም ነፍሲ ወከፍና ዝኸውን፣ ንዓይ ንዓኻ ንዓኺ ዝኸውን ቃል ክልእኸልና። ቃሉ ዝልእኽ እግዚኣብሔር እዩ። ብሓቂ ኣብ ሰብ ቃል የለ፣ ኣብ ሰብ ፍልጠት የለ። ፍልጠት ኩሉ ናይ ኣምላኽ እዩ። ስለዚ የዒንቲ ነፍሲ ወከፍና እንጥምቶ ናብቲ ልዑል እዩ። እቲ ልዑል ከዓ ንኹላህና ዝኸውን ህያብ ኣለዎ። ንኹላህና ዝኸውን ዝኣክል ህያብ ኣለዎ። ካብ ገዛና ክንመጽእ ከለና ኣማጽኣና ኣይፈልጦን፣ እግዚኣብሔር ግን ይፈልጦ። ኣምላኽ ግን ንዓና ዝኸውን ቃል ኣለዎ። ስለዚ እቲ ክፍሊ ከንብቦ እየ እሞ እንታይ እዩ ዝብል? እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ንምባል እዩ። ነዚ ከምዚ ዝኣመሰለ ዝጻረሮ ሕጊ የልቦን። እቶም ናይ ክርስቶስ ዘበሉ ኸኣ ነቲ ስግኦም ምስ ናይ ፍትወቱን ትምኒቱን ሰቒሎሞ እዮም ይብል ኣሎ። እስኪ ዓቕሊ ዝብል ሎሚ ምሸት ክንመሃር ኢና። ፍቕሪ ክንፈሪ ከም ዝግብኣና ተማሂርና ነርና ዝሓለፈ እዋን። ብድሕሪኡ እውን ሓጎስ፣ ክርስትያን ክሕጎስ ከም ዝግብኦ ተማሂርና ነርና። ሎማዓንቲ ድማ ክርስትያን ዓቕሊ ዝብል ቃል ኣብ ትግርኛ፣ ኣብ እንግሊዝኛ ከዓ ሰላም ኢሎሞ ኣለዉ። ሰላም ዝብል ክፈሪ ከም ዝግብኦ ክንመሃር ኢና። እዚ ቃል እዚ ሻሎም ዝብል ናይ እብራይስጥ ቃል እዩ። ምናልባት ዓቕሊ ወይ ሰላም ዝብል ቃል እዩ። ደሓን ማለት እዩ። ምስ ኩሉ ሰብ ብደሓን ምንባር፣ ንርእስኻ ኮነ ንኻልኦት ብሰላም ምንባር፣ ዓቕሊ ክትዓቅል፣ ዓቃላት ግና ንምድሪ ክወርስዋ እዮም ኢሉ። እዚ ክፍሊ እዚ ዓቕሊ ዝብል ዘሎ፣ ሰላም ዝብል ድማ ምስኡ ሰላም እዩ ዝብል ኣብቲ እንግሊዝኛ። ስለዚ ኣተሓሒዝና ክንሪኦ ኢና። ጎይታ ስለዚ ምሸት ነኽብረካ ኣለና። ኣባኻ ንውክል ኣለና እግዚኣብሔር፣ ከምቲ ኩሉ ሳዕ ኣዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንዓና ዝኸውን ቃል ክትበና እግዚኣብሔር ሎሚ ምሸት ካብ ርሑቕ ካብ ቀረባ ዝመጻና እግዚኣብሔር፣ ንኩነታትና ትፈልጦ ንስኻ ኢኻ። ኩነታትና እግዚኣብሔር ኣብ ቅድሜኻ ግሉጽ እዩ። እግዚኣብሔር ኣነን ኣሕዋተይን ኣሓተይን ኣብ ቅድሜኻ ክፉታት መጻሕፍቲ ኢና እሞ እግዚኣብሔር ገለ እኳ ዝስወረካ ነገር የለን። ሎሚ ምሸት ነፍሲ ወከፍና ዝኸውን ቃል ክትህበና ምእንቲ የዒንቲ ነፍሲ ወከፍና እግዚኣብሔር ናባኻ ጥራይ ንጥምት ኣለና። ናባኻ ጥራይ ተስፋ ንገብር ኣለና። እግዚኣብሔር ዘለካ ንስኻ ኢኻ። ክትህብ እትኽእል ንስኻ በይንኻ ኢኻ። እግዚኣብሔር ነፍሲ ወከፍና ካባኻ ክንቅበል መጺና ኣለና። ወእግዚኣብሔር ደግፈና። ጎይታዬ፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ዘዘልየና ሃበና። ጎደልና ንስኻ መላኣዮ እግዚኣብሔር። ክፍተትና ንስኻ ዕጸዎ እግዚኣብሔር። ኣብ ቅድሜኻ ንረአ ኣለና እግዚኣብሔር። ንቓልካን ንዓኻን ደሊና እግዚኣብሔር መጺና ኣለና። ብኢየሱስ ክርስቶስ ስም ቃልካ ኣብ ማእኸልና ይከፈት። መንፈስካ ኣብ ማእከልና ይገለጽ። እግዚኣብሔር እዚ ቦታን እዚ ግዜን ንዓኻ ንበካ ኣለና። ንስኻ ኣይትከልከልዎ እግዚኣብሔር። ብዘይካኻ ማንም ኣይረአ። ክሳብ ሕጂ ዝጸንሐ እግዚኣብሔር ናይ ጸሎት ናይ ኣምልኾ ኩሉ ኣኼባና ምስጢር ኩሉ ጽቡቕ በይንኻ ኢኻ። ክብሪ ዝግባኣካ ስለዚ በይንኻ ኢኻ። ምስጋና ዝግባኣካ በይንኻ ኢኻ። ኣምልኾን ጣቕዒትን ዝግባኣካ በይንኻ ኢኻ። ኣቦ በተፍቅሮ ወድኻ የሱስ ክርስቶስ ስም ንበካ። ኣሜን። ንኣቦ እግዚኣብሔር ይመስገን ይግብኦ እዩ። ክብሪ ንኣምላኽ ይኹን። ሎማዓንቲ ንምሃሮ ከምቲ ዝበልኩኹም ኣቐዲመ ዓቕሊ ዝብል እዩ። ወይ ክርስትያን ኣብ ህይወቱ ካብ ክፈርዮም ዘለዎም ሓደ ክርስትያን ኩላህና ከም ንፈልጦ ብደገ ዘለዉ ኣሕዋትና ክርስትያን ምስ ኮንና ካባና ዝደልይዎ ነገር ዝርእይዎ ነገር ኣሎ። መጽሓፍ ቅዱስ ብትኽክል ክንኮኖ ዝመሃረና እዩ። ስለዚ እስኪ ሎሚ ምሸት ዕርቂ ዝብል ቃል፣ ዕርቂ ዝብል ቃል ክንመሃር ኢና። ብትግርኛ ዕርቂ ዝብል፣ ኣብ እንግሊዝኛ ከዓ ፒስ እዩ ዝብል። እዚ ዕርቂ እዚ እንታይ ማለት እዩ? ምስ ብጻይካ፣ ምስ ሓውኻ፣ ምስ ኩሉ ሰብ ብሰላም ምንባር ማለት እዩ። ብዕርቂ ብሰላም ምንባር ማለት እዩ። ስለዚ ምስ ጎረባብትና፣ ምስ ኣዝማድና፣ ምስ ኣሕዋት፣ ምስ ኣሓት፣ ምስ ኣንስቲ፣ ምስ ሰብኡት፣ ምስ ኣዕሩኽ፣ ምስ ኩሉ ሰብ ብሰላም ምንባር፣ ብዕርቂ ምንባር። ኣሕዋተይ፣ ብሓቂ ኣምላኽና ኣምላኽ ዕርቂ እዩ። ኣምላኽ ናህና ኣምላኽ ዕርቂ ወይ ድማ ኣምላኽ ሰላም እዩ። መጽሓፍ ቅዱስና እንታይ ኢሉ ምስለኩም? ገና እዚ ዝበልኩኹም ዕርቅን ሰላምን ኣብ ትግርኛና ዕርቂ ኢልዎ ኣሎ፣ ኣብ እንግሊዝኛ ከዓ ሰላም ኢልዎ ኣሎ። ኣተሓሒዘ ክርኢ እየ። እንታይ ማለት ሰላም ማለት? ምስ ሓውኻ ብሰላም ምንባር፣ ምስ ሓፍትኻ ብሰላም ምንባር፣ ምስ ኩሉ ሰብ ተተኻኢሉ ብሰላም ምንባር። ዝገርመኩም፣ ስለዚኦም ኣብ ደገ ዘለዉ ክርስትያን ምስ ኮንና ሰላም ደይብልና ተባኣስቲ ክንከውን ከለና እንታይ ይብሉና? "ዋ፣ ንምዃኑ ንስኻሲ ጴንጠ ዲኻ መንፈስ ዲኻ?" ይብሉና። ሓቆም እዮም። ዝገርመኩም፣ ክርስትና ኣምላኽና ኣምላኽ ሰላም፣ ኣምላኽ ዕርቂ ምዃኑ ይፈልጥዎ እዮም። ኣምላኽ ናህና ኣምላኽ ዕርቂ እዩ ኣሕዋተይ። ኣምላኽ ሰላም፣ ኣምላኽ ምርድዳእ። ቅድሚ ናብቲ ውሽጢ ምእታወይ ገርመኩም፣ ጎረባብትና ኣዝማድና ይፈርሁና ተኮይኖም፣ እንድሕር ፈርሁኹም ኣለዉ ኮይኖም፣ ኮይኩሪ እንበሃል ዓይነት ሰባት ተኮይንና፣ ገርመኩም፣ ክርስትና ገና ናይ ዓቕሊ ፍረ ኣይፈረናን ማለት እዩ። ወይ ከዓ ናይ ሰላም። ጎረባብትና፣ ኣዝማድና፣ ኣሕዋትና ኣብ ቅድሜና ተሰሚዕዎም ክዛረቡ ከም ድላዮም ክኾኑ እንድሕር ዝኽእሉ ኮይኖም፣ ከም ንዕገሶም ዓቕሊ ከም ዘለና፣ ሰላም ከም ዘለና ምልክት እዩ። እምበኣር እስኪ መጀመርታ ቅድሚ ናብቲ ውሽጢ ምእታወይ ኣምላኽና ባዕሉ ናህና ኣምላኽ፣ ኣምላኽ ሰላም ወይ ኣምላኽ ዕርቂ እዩ። ክጅምር ከለኹ ኣብ ሮሜ 15 ቁጽሪ 20 ክንበልኩም እየ። ኣምላኽ ሰላም፣ ኣምላኽ ዕርቂ ማለት እዩ። ከዓ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ ኢሉ። ጸጋ ጎይታና ኢየሱስ ክርስቶስ ምሳኻትኩም ይኹን። ዝገርመኩም፣ ኣምላኽና ኣምላኽ ዕርቂ እዩ። ኣምላኽ ባእሲ፣ ኣምላኽ ዘይምርድዳእ፣ ኣምላኽ ኩራ፣ ኣምላኽ ምንጽርጻር፣ ኣምላኽ ክፍኣት፣ ኣምላኽ ተንኮል ኣይነምልኽን ኢና። ኣብ ክርስትና ክርስትያን ኣምላኹ ዘምልኾ፣ እነምልኾ ኣምላኽ፣ ኣምላኽ ዕርቂ እዩ። ናይ ብሓቂ ሎማዓንቲ እዚኣ ክትሕዘኩም ደሊ፣ ኣምላኽና ኣምላኽ ዕርቂ እዩ። እንደገና እንታይ ኢልዎ? ቀዳማይ ተሰሎንቄ ምዕራፍ 5:23፣ ኣምላኽ ሰላም ባዕሉ፣ ሪኢኹም? ኣምላኽ ዕርቂ። ቅዱሳን፣ ኣብ ቤት እግዚኣብሔር ክንነብር ከለና ምስ መጋላግልትና፣ ምስ መተዓይትና፣ ምስ ጎረቤት፣ ምስ ኣዝማድ እነምልኾ ኣምላኽ ክንደይ ኢኹም ንክርስቶስ ኣብ ህይወትና ክነርእዮ? ክርስቶስ ኣብዚ ጎደና ሰባት ኣይፈልጥዎን እዮም። ትፈልጡ ኢኹም፣ ንክርስቶስ መን እዩ ዝገልጾ? ኣነ ንስኻትኩምን። ኣምላኽና ኣምላኽ ዕርቂ እዩ። ዝገርመኩም፣ ኣባና ዕርቂ ምስ ረኣዩ፣ ሰላም ምስ ረኣዩ፣ ምርድዳእ ምስ ረኣዩ፣ ሰባት ንዓና ዘይኮነ ንክርስቶስ ይርእይዎ። ስለዚ ድማ መጽሓፍ ቅዱስ እንታይ ኢሉ? "ብሰሪ ኣካይዳኹም ስም ኣምላኽ ኣብ ማእከል ኣህዛብ ተጸርፈ።" ኣምላኽ ሰላም ናህና እንታይ ይመስለኩም? ሰላም እዩ፣ ዕርቂ እዩ። ንሕና ግን ብዕርቅን ብሰላምን ስለ ዘይንነብር ኣምላኽና ነጽርፎ። ቅዱሳን፣ የሱስ ክርስቶስ ንእግዚኣብሔር ኣቦ ብግልጺ ብምልኣት ገሊጽዎ፣ ብፍቕሪ፣ ብሓድነት፣ ብዕርቂ። ኣነን ንስኻትኩም ድማ ሎሚ ምሸት እስከ ኣምላኽና ኣምላኽ ዕርቂ፣ ኣምላኽ ሰላም ስለ ዝኾነ ንክርስቶስ እንገልጸሉ መገዲ ንኣምላኽና፣ እቲ ኣምላኽ ዝኾነ ሰላም፣ ኣምላኽ ዕርቂ ክንፈልጦ ይግባኣና። እስኪ ገለገለ ጥቕሲ ከንበልኩም እየ። ሉቃስ 19:38፣ ኣብ ሰማይ ንባዕሉ ሰማይ ኢልዎ። ሰላም ኣብ ሰማይ፣ ኣብ ሰማይ ሰላም ጥራይ ዘሎ፣ ዕርቂ ዘሎ። ኣብ ሰማይ ባእሲ የለን። ኣብ ሰማይ ኩራ፣ ምንጽርጻር፣ ቅንኢ፣ ተንኮል ዝበሃል የለን። ክንደይ ኢኹም ኣነ ንስኻትኩምን ዝሓለፈ ሰንበት እውን ንመሃር ነይርና። ክርስቶስ ኣብ ሰማያት ኣብ የማን ኣምላኽ እንታይ ገይርና? ኣቐመጠና። ኣብ ሰማይ ዝቕመጥ ሰብ፣ ናይ ሰማይ ሕልሚ ዘለዎ ሰብ፣ ኣምላኽ ሰላም፣ ኣብኡ ባእሲ የለን። ኣብኡ ኩራ፣ ምንጽርጻር፣ ተንኮል፣ ኣብኡ ዕርቂ ጥራይ ዘሎ፣ ኣብኡ ምልኣት እዩ ዘሎ ኣሕዋተይ። ስለዚ እምበኣር ነዚ ኣምላኽ ምልኣት፣ ኣምላኽ ፍቕሪ፣ ኣምላኽ ትዕግስቲ፣ ኣምላኽ ዕርቂ ዝኾነ ኣምላኽና ሰባት ክርእይዎ ክደልዩ ከለዉ ኣበይ ክርእይዎ ኣለዎም ምስለኩም? ሓደ እኳ ንኣቦ ዝረኣየ የለን ኢሉ። እቲ ኣቦ ሕፉ ዝነበረ ሓደ ወዱ ንሱ ግና እንታይ ገበሮ ብለና? ኣግሃዶ። ንዓይ ዝረኣየ ንመን ረኣየ ኢሉ? ነቦ ረኣየ፣ ብምልኣት ገሊጽዎ። ኣሕዋተይ፣ ኣነን ንስኻትኩምን ንየሱስ ክርስቶስ ክንገልጾ ሎሚ ሰዓብቲ ክርስቶስ ኢና። ኣምላኽና ኸዓ ኣምላኽ ዕርቂ እዩ። ምናልባት ክዕረቐና ከሎ ባዕሉ ገርመኩም ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ዝገርመኩም ኣምላኽና ኣምላኽ ዕርቂ ስለ ዝኾነ ተዓሪቑና። ኣብ ክርስቶስ ነበረ እሞ በደሎም ኣይሓዘሎምን። ኣባና ኸዓ እንታይ ኣቐሚጡ? ቃል ዕርቂ። ዝገርመኩም ሲ እቲ ዝሃበና ንባዕሉ ኣገልግሎት እንታይ እዩ? ናይ ዕርቂ ኣገልግሎት። እስኪ በኣሎም ምሸት ዕርቂ እንታይ ማለት ምዃኑ፣ ሰላም እንታይ ማለት ምዃኑ እሞ ኣብ ህይወትና ዝሓፀረ እንተሎ ኮይኑ፣ ዝጎደልናዮ እንተሎ ኮይኑ ክነስተኻኽሎ እስከ ኣሕዋተይ። ኣምላኽ ባዕሉ ዝዛረበና ዘሎ መዓንቲ ክንፈርዮ ዝግብኣና ክጅምር ከሎ መጽሓፍ ቅዱስ እቲ ፍረ መንፈስ ግና ኢሉ ፍቕሪ፣ ሓጎስ፣ ዕርቂ ክብል ኣሎ። ኣብ ህይወትና ሕጂ ክፈርዮ ዝግብኦ፣ ክውለድ ዝግብኦ እንታይ እዩ? ዕርቂ። ዕርቂ ምስ ጎረባብትና፣ ዕርቂ ምስ ኣዝማድና፣ ምስ መገላግልትና፣ ምስ ኩሉ ሰብ። ንዕርቂ መብዛሕትኡ እዋን ቅድም ንሱ መጺኡ ሕተተኒ ኢና ንብል። መጺኡ ለምነኒ። ኣምላኽና ግን ኣምላኽ ዕርቂ እዩ ዝገርመኩም። ገና ጸላእቱ ከለና፣ ገና ርሑቕ ከለና፣ ኣብ ጥፍኣት ከለና ክርስቶስ ኣብ ክንዳና እንታይ ኮይኑ? መይቱ። ቀዳማይ ቆሮንጦስ ዘሎ እስከ ክንበልኩም ኣብኡ ምዕራፍ 5 ቁጽሪ 18። እዚ ኩሉ እውን ኢሉ ካብቲ ባዕሉ ብክርስቶስ ዝተዓርቀና ኣገልግሎት ዕርቂ እውን ዝሃበና ኣምላኽ ኢሉ። ራእዩ ኣሕዋተይ፣ ኣብቲ ላዕሊ እንታይ ነይሩ? ቃል ዕርቂ ኣባና ኣንበረ ኢሉ። ካብቲ ባዕሉ ብክርስቶስ ዝተዓርቀና ኣምላኽሲ ጥፉኣት ከለና፣ በዲልና ከለና ባዕሉ እግዚኣብሔር መጺኡ በጃኻ እንዶ ተዓረቐኒ ኢልና። ትፈልጡ ዲኹም? እግዚኣብሔር ባዕሉ ጠፊእና ከለና፣ ንሕና በደልቲ ከለና፣ ርሑቕ ከለና ባዕሉ ብክርስቶስ ገይሩ ተዓሪቕና። ባዕሉ እግዚኣብሔር እቲ ዓቢ ጻድቕ ዘይብድል ዓመፅ ኣብ ኢዱ ዘይብሉ እግዚኣብሔር ንዓይን ንዓኻትኩምን ባዕሉ መጺኡ ተዓሪቕና። ኣምላኽና ኣምላኽ ዕርቂ እዩ። ሎሚ ኣሕዋትና ገለ ክገብሩና ከለዉ ቅዱሳን ትፈልጥዎ ኢኹም ከመይ ከም ንኸውን። ቅድም ባዕላ ትምጻእ፣ ቅድም ባዕሉ ምጽ ወለለዎ ካልእ ነየናይ ኣምላኽ ከም ነምልኽ ንርስዖ ኣለና ኣሕዋተይ። እነምልኾ ኣምላኽ ዘይንፈልጦ ከለና፣ ርሑቕ ከለና፣ ዓመፀኛታት ከለና፣ በዲልና ከለና ባዕሉ ንሱ መጺኡ፣ ንሱ መጺኡ ባዕሉ ብክርስቶስ ብወዱ ገይሩ ኣብ መስቀል ተዓሪቕና። ንዓና ኸዓ ኣገልግሎት ዕርቂ እዩ ዝሃበና። ገርመኩም፣ ኣገልግሎትና ኣገልግሎት ዕርቂ እዩ። ኣገልግሎት እናበልና ግን ክንበኣስ ንውዕል። እቲ ኣገልግሎት ግን ኣገልግሎት ዕርቂ እዩ። ኣገልግሎት የባእሰና። ዝተዋሃብናዮ ኣገልግሎት እንታይ እዩ? ኣገልግሎት ዕርቂ። ቅዱሳን፣ እቲ ኣገልግሎት ንባዕሉ እቲ ጉያ ባዕሉ ኣገልግሎት ዕርቂ እዩ። ከመይ ኢሉ የባእሰና? ከነገልግል ከለና ሎሚ ሕሰብዎ፣ ማሕበራት እንሰምዖን እንሪኦን ከመይ ኣሕዋተይ፣ ከመይ ኮን ንህሉ ይፈልጥን። ማሕበራት ግን እግዚኣብሔር ዝሃበን ኣገልግሎት ዕርቂ ክነሱ ንሓድሕደን ከመይ ኣይፈልጥን እግዚኣብሔር። ኣቱም ኣሕዋተይ፣ ዕርቂ ኢና ክንፈሪ ዝግብኣና፣ ዕርቂ ሰላም ኢና ክንፈሪ ዝግብኣና፣ ምርድዳእ ኢና ክንፈሪ ዝግብኣና፣ ምትሕሓዝ ኢና ክንፈሪ ዝግብኣና። እቲ ኣገልግሎት ባዕሉ፣ እቲ ካብ ኣፍና ዝወፅእ ተዋህበና ቃል ባዕሉ ቃል ዕርቂ እዩ። ባእሲ ካበይ ክንምፀና ይፈልጦን። እንፈርዮ ዘለና ፍረ ካብ ውሽጥና መንፈስ ቅዱስ ብምልኣት ተመሊእና። ዝገርመኩም መንፈስ ቅዱስ ተመልአ ሰብ ብኻልእ ቋንቋታት ይዛረብ እዩ። ብኻልእ ቋንቋታት ምዝራብ ጥራይ ኣይኮነን ዝገርመኩም፣ ብኻልእ ቋንቋታት ክዛረብ ከሎ እቲ ኣውራ ዝፈርዮ እንታይ እዩ ተልና ግና ፍረ መንፈስ ዝበሃል ኣብ ህይወቱ ፍቕሪ፣ ሓጎስ፣ ዕርቅን እዩ ዝፈሪ። እዚ ደየለ ከሎ ብልሳን ለለ እንተበለ ኣበይ ኣሎ እቲ ፍረ? ኣበይ ኣሎ እቲ ፍረ? ብልሳን ክንጽሊ ከለና ኣሕዋተይ፣ ብዙሕ ክንጽሊ ከለና፣ ብዙሕ ክንጽሊ ከለና፣ ብዙሕ እዚ ፍረ እዚ ክፈሪ ይግብኦ። ህይወት ክንፈሪ ግብኣና ማለት እዩ። እቲ ህይወት ዘይብሉ እንተኾይኑ ግን ይመስለኩም ዶ ድምፂ ጥራይ ዶ ክኸውን ኣሎ ሓቀይ? እምበኣር ኣሕዋተይ፣ ኣምላኽና ኣምላኽ ዕርቅን ኣምላኽ ሰላምን ስለ ዝኾነ ብደሙ ኣብ መስቀል ሰላም ገይሩ ይብለና። ነቲ ኣብ ምድርን ሰማያትን ዘሎ ዘበለ ኩሉ ንርእሱ እንታይ ገይሩ ይብለና? ተዓሪቕዎ። ኣምላኽ ባዕሉ ሲ በዲልና ከለና ብደሙ ኣብ መስቀል ደም ኣፍሲሱ ሲ ነቲ ኣብ ሰማይን ምድርን ዘሎ ብምሉኡ ምስ ርእሱ ባዕሉ ተዓሪቕዎ። ሎሚ ኣሕዋተይ፣ ክርስትያን ሓደ ካብቲ ባህሪኡ እንታይ ይመስልኩም? ቃሉ ቃል ዕርቂ፣ ኣገልግለቱ ኣገልግሎት ዕርቂ፣ ናብርኡ ናብራ ዕርቂ ክኸውን ይግብኦ። ሰባት ምስኡ ክኾኑ ከለዉ ሲ ንሱ ይምለሶም። ተበዲሉ እናሃለዎ ከሎስ ይመጽእ እሞ ቃል ዕርቂ ንተዓረቕ ይብል። ኣምላኽ እኳ ንዓይ ተዓረቐኒ፣ ኣነ እኳ በዳሊ ክነሰይ፣ ኣምላኽ እኳ ርሑቕ ከለኹ ዝተዓርቀን ዘይግብኣኒ ንሓወይ ተዓረቅኩ እንታይ ኣለዎ ኢሉ። እዚ ክርስትያን ክኸውን ዝግብኦ ኣሕዋተይ። ክርስትያን ናብርኡ ህይወቱ ቃል ዕርቂ፣ ኣገልግሎቱ ቃል ዕርቂ፣ ጉይኡ ቃል ዕርቂ። ከም ዘንበብናዮ ዓንተወይ። እምበኣር ኣሕዋተይ፣ ኣምላኽ ባዕሉ ካብ ተዓረቐና፣ ኣምላኽ ባዕሉ ካብ ተዓረቐና፣ ባዕሉ ኢኒሼቲቭ ኣምፂኡ ብተበግስኡ መፂኡ ካብ ተዓረቐና፣ ኣነን ንስኻትኩም ድማ ንኣሕዋትና፣ ንኣሓትና፣ ነቶም ዝደኸሙ ብናህና ንሕና ኢና ክንብገስ ዝግብኣና። ወንጌል ዝተረድኦ ንሱ እንዲ በዲልዎ እናበልና እናሓንሓና ክንነብር ፍቓድ ኣምላኽ ኣይኮነን። ንሕና ንብገስ፣ ንሕና ንጅምሮ፣ ንሕና ናብ ዕርቂ ንመጽእ። ኣገልግሎትና ኣገልግሎት ዕርቂ ስለ ዝኾነ፣ እቲ ኣብ ልብና ዘሎ ቃል ቃል ዕርቂ ስለ ዝኾነ፣ ጉያና ጉያ ዕርቂ ስለ ዝኾነ፣ ኩሉ እንትንኡ ናይ እግዚኣብሔር ኣምላኽና ኣምላኽ ዕርቂ ስለ ዝኾነ፣ መብዛሕትኡ እዋን ሽግርና ኣሕዋተይ ገለ ገለ እስኪ ክርእየኩም፣ ሰብ ንምንታይ እዩ ብዕርቂ ክነብር ዝሽገር? ንምንታይ እዩ ሰብ ኣብ ዕርቂ ንምንባር ዝኸብዶ? ቅድሚ ኣምልኾ፣ ቅድሚ ኣገልግሎት ክትፈልጡ ዲኹም ኣሕዋተይ፣ መጽሓፍ ቅዱስ ዕርቂ ከም ዝሓተና? እግዚኣብሔር ኣገልግሎትካ ይጽናሓለይ እዩ ዝብለና። ጉያኻ ይጽናሓለይ፣ ኣነ ርሑቕ ከለኻ፣ በደለኛ ከለኻ፣ ኣበሰኛ ከለኻ ዝተዓረቅኩኻ፣ ቅድም ናይ ዕርቂ ኣገልግሎት ኣገልግል እዩ ዝብለና ኣሕዋተይ። ጎይታ እንታይ ኢልዎም ሓደ መዓልቲ? እምበኣርከ መባእካ ናብ መሰውኢ እንተ ኣምጻእካ ኢሉ፣ ሓውኻ ሓዚኑልካ ምህላው እንተ ሓሰብካ ኢሉ፣ ነቲ መባእኻ ኣብኡ ኣብ ቅድሚ መሰውኢ ሕደጎ፣ ኪድ ቅድም ምስቲ ሓውኻ ተዓረቕ። ደሓር ድማ ተመሊስካ መባእኻ ተቕርብ። ቅድሚ ኣምልኾ፣ ቅድሚ ጉያ፣ ቅድሚ መዝሙር ዕርቂ። ኣምላኽ ካባና ዝደልዮ ዝጠልቦ እንታይ ይመስልኩም? እዚ ቃል ዕርቂ፣ ኣገልግሎት ዕርቂ ዝሃበና እግዚኣብሔር ባዕሉ ዝተዓረቐና ኣምላኽና ኣምላኽ ዕርቂ ስለ ዝኾነ፣ ክንፈርዮ ዝግብኣና ዕርቂ ስለ ዝኾነ፣ ምስ ኩሉ ሰብ ሰላም ክንነብር፣ ደሓን ክህልወና፣ ብዕርቂ ክንነብር። ቅድሚ ጉያና፣ ቅድሚ ኣምልኾ፣ ቅድሚ መዝሙር፣ ቅድሚ ስብከት፣ ቅድም ኣብቲ መሰውኢ፣ ኣብኡ መሰውኢ ዝገርመኩም መስቀል እዩ ኣብ ሓድሽ ኪዳን። ኣብኡ እሞ ኣቐምጦ፣ ደሓር መጺእኻ ተረክቦ። ሕጂ ግን ኣብኡ ገዲፍካዮ ኺድ፣ ቅድም ተዓሪቕካ ምጻእ። እግዚኣብሔር ህይወትካ እምበር ገንዘብካ ኣይኮነን ዝደሊ። መባእካ ኣይኮነን ዝደሊ፣ ዕሽርካ ኣይኮነን ዝደሊ፣ ቅድም ህይወትካ እዩ ዝደሊ። ኣሕዋተይ፣ ናህና ህይወትና ናይ ዕርቂ ህይወት ክኸውን ይግብኦ። ኣምላኽና ኣምላኽ ዕርቂ እዩ። መብዛሕትኡ እዋን ሽግርና ግን ሰብ ግን ምስ ርእሱ ቅድም ሰብ ምስ ርእሱ፣ ቅድም ምስ ኣምላኽ ክዕረቕ ግብኦ፣ ድሓር ከኣ ምስ ርእሱ። ከምቲ ዝረኣናዮ እግዚኣብሔር ተዓሪቑና እዩ፣ እግዚኣብሔር ይቕረ ኢሉልና እዩ። ኣምላኽ ምሒሩና እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ምእንቲ ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ኢሉ። ዝገርመኩም ኣምላኽ ንዓለም ኩሉ ተዓሪቑዋ እዩ። ምዕራቕ ዓብያ ዘላ ዓለም እያ። ኣምላኽ ምሕረት ገይሩላ እዩ። ኣምላኽ ይቕረ ኢልዋ እዩ ብወዱ ብየሱስ ክርስቶስ። ሕጂ ግን ሰባት ግን ምስ ኣምላኽ ኣይተዓርቁን፣ ምስ ኣምላኽ ከይተዓርቁ ከዓ ምስ ርእሶም ኣይዕረቑን እዮም። ሓንሳብ ሓንሳብ እውን ምስ ኣምላኽ ተዓሪቕና ከለና ምስ ርእስና ዘይንዕረቕ ብዙሓት ኢና። እንታይ ማለት ይመስለኩም ኣሕዋተይ? ኣብ ውሽጥና ዝበደልናዮ በደል ድዩ፣ ሓጢኣት ድዩ፣ ጽቡቕ ጌርና ንስሓ ስለ ዘይኣተናሉ፣ ኣብ ቅድሚ እግዚኣብሔር ምሕረት ስለ ዘይሓተትና ኣብ ውሽጥና ኮይኑ ሰላም ይኸልኣና እሞ ኣብ ውሽጥና ሰላም ዝበሃል የብልናን፣ ዕርቂ የብልናን። ምስ ርእስና እናተባኣስና ንኸይድ። ብለይቲ ድቃስ ኣይህልወናን። ምኽንያቱ እቲ ሽግር ሰብ ኣይኮነን፣ ጎረቤት ኣይኮነን፣ ኣምላኽ ኣይኮነን። ነገር ግን ኣብ ገለ እዋን ዝተፈጸመ ሓጢኣት ድዩ፣ ዓመጻ ድዩ፣ ብገለ ድዩ ኣብ ውሽጥና እናኣተወ ይህውኸና እሞ ሰላም የብልናን። ሰብ ምስ ርእሱ ሰላም ዘይብሉ ምስ ጎረቤቱ ሰላም ክህልዎ ኣይክእልን እዩ። ሰብ ምስ ርእሱ ተዓሪቑ ምስ ጎረባብቱ ክዕረቕ ኣይክእልን እዩ። ምስ ሓዉ፣ ምስ ሓብቱ ብሰላም ክነብር ኣይክእልን እዩ ኣሕዋተይ። እምበኣር መጀመርያ ሰብ ቅድም ምስ ኣምላኽ፣ ዳሕራይ እውን ምስ ርእሱ ክዕረቕ ይግብኦ። ሎሚ ምሸት ኣሕዋተይ፣ ገለ ኣብ ውሽጥና ዝህውኸኑ ናይ ቀደም ሓጢኣት ተሎ ኮይኑ፣ በደል ተሎ ኮይኑ፣ ስውር ነገር ተሎ ኮይኑ፣ ኣብ ቅድሚ እግዚኣብሔር ከምቲ ንሱ ኣብ ብርሃን ዘሎ ንሕና እውን ኣብ ብርሃን ተተመላለስና ምስኡ ሕብረት ኣለና ኢሉ። ደም ወዱ የሱስ ክርስቶስ ድማ ካብ ኩሉ ሓጢኣትናን ኣበሳናን እንታይ ክገብር ይኽእል እዩ? ከንጽሃና ይኽእል እዩ። ሎሚ ምሸት ብደም የሱስ ክርስቶስ ተሓጺብና ምስ ኣምላኽ ዕርቂ፣ ምስ ርእስና ዕርቂ ክንእውጀላ ግባና ኣሕዋተይ። ብድሕሪኡ ሽዑ ናብ እግዚኣብሔር ክንመጽእ ከለና ምስ ካልኦት ሰባት ብሰላም ንምንባር የኽእለና ኣሕዋተይ። ንኻልኦት ሰባት ብሰላም ምስኦም ንኽንነብር ቅድም ምስ ሓውናን ምስ ሓፍትናን፣ ቅድም ምስ ርእስና ክንዕረቕ ኣለና። ምስ ኣምላኽ ንዕረቕ፣ ደሓር እውን ምስ ርእስና ንዕረቕ እሞ ንሃድእ። ብድሕሪኡ ምስ ኣሕዋትና ኸዓ ዕርቂ ዝኾነ ናብራ ንነብር። መጽሓፍ ቅዱስ እንታይ ኢሉ? ሓውኻ እንተበደለካ ንስኻን ንሱን ኣብ በይንኹም ግንሓዮ፣ እንተሰማዓካ ንሓውኻ ረባሕካዮ። ዝገርመኩም ክርስትና ግልጽ ዝኾነ ናብራ እዩ። ሰብ ይብድለካ እሞ ምስ በደለካ እንታይ ኢኻ ትገብር? ትኸይድ እሞ ከመይ ሓዲርካ ትብሎ፣ ሰላም ትብሎ፣ ትማሊ ደስ ኣይበለንን ትብሎ። ዝገበርካዮ ሲ ደስ ኣይበለንን፣ እንታይ ኢኻ ዝገበርካ ትብሎ እሞ ወይ ምሕረት ሓተካ ወይ ድማ የረዳእካ፣ ገዲፍካዮ ትኸይድ። ሙሉእ ብሙሉእ ተመሓሒርካ ዕርቂ ጌርካ ትኸይድ። ኮሪኻ ከም ዘይሰማዕኻ ኮይንካ ንጽባሓይቱ፣ እዞም ዓለም እንታይ ትብሉ? ተዓጽዎ? ህልዎም ቋንቋ ካልእ እውን ትሪኦ እሞ ክሪኦ እንደ ኢልካ ተዓጽዎ ትግተረሉ። እዚ ኣምላኻዊ ኣይኮነን ኣሕዋተይ፣ እዚ ኣምላኻዊ ኣይኮነን። ኣምላኽና ኣምላኽ ዕርቂ ምዃኑ ረሲዕናዮ ኣሕዋተይ፣ ንዝንግዖ ኣለና። ተበዲልና ሓውና ዓብዪ ክርስትያን ቀጥታ ድሕባእ የብሉ፣ ድስወር የብሉ፣ ጥልፍልፍ ዝበለ ነገር የብሉ። ከም ዘለዎ ትማሊ ከምዚ ኮይኑ፣ ሎሚ ከምዚ ኮይኑ ይብል እሞ ይገድፎ። ንሓውኻ ትረብሖ። እስኪ ኣብ መጽሓፍ ቅዱስ ኣብ ሓደ ክፍሊ ኣብ ዘፍጥረት ክወስደኩም እሞ ኣብኡ ኣብ ዘፍጥረት ምዕራፍ 27 እንተኸይድና ኣብኡ ኣብቲ ክፍሊ ያዕቆብን ኤሳውን ዝበሃሉ ኣሕዋት ንረኽቦም። እዞም ኣሕዋት እዚኣቶም ብንእሽቶኦም ከለዉ፣ ገና ኣብ ከብዲ ኣዲኦም ከለዉ ዝበኣሱ ዝነበሩ ኣሕዋት እዮም። ኣብ ከብዲ ኣዲኦም ከለዉ ሲ የዕገርጊሮማ፣ ኣዲኦም ሰላም ስኢና። መጽሓፍ ቅዱስና እንታይ ይብለና? ሽዑ ኸዓ ርብቃ ከምዚ እናሃለወ ከሎ ክሳብ መዓስ ስቕ እብል ኢላ ይብለና። ከምኡ ኢላ ድማ ከይዳ እንታይ ገይራ ይብለና? ኣብ እግዚኣብሔር ቀረበት እሞ ኣንታ እግዚኣብሔር እዚ ጉዳይ እንታይ እዩ ኢላቶ። ንሱ ኸዓ ከምዚ ኢልዋ፣ ኣብ ማህፀንኪ ክልተ ውሉድ ኣለዉ ኢልዋ። ነገር ግን እቲ ንእሽተይ ነቲ ዓብዪ ክገዝኦ ኢሉ ምስ ነገራ ምስ ኣማኸራ፣ ሕጂ ይበኣሱ ኣለዉ፣ እዚ ባእሲ እዚ ግና ክቕፅል ኢልዋ። ደሓር ክውለዱ ከለዉ ቅድም ኤሳው ወፂኡ፣ ብድሕሪኡ ድማ ያዕቆብ ወፂኡ ይብለና። ስለዚ ኤሳው ዓቢ ኮይኑ፣ በኹሪ ኮይኑ። ደሓር ምስ ዓበዩ ድማ ኣቦኦም ይስሐቅ ንኤሳው ይፈቱ ነይሩ። ኣዲኦም ርብቃ ኸዓ ንያዕቆብ ትፈቱ ነይራ። መጽሓፍ ቅዱስ ዝብለና ሓደ መዓልቲ ክምርቖም ምስ ደለየ፣ ኣሪገ እየ እሞ ክምርቐካ ኢሉ ንኤሳው ምስ ጸውዖ፣ ርብቃ ኸዓ ሰሚዓ፣ ኣንታ ያዕቆብ ወደይ ንዓ ቀልጥፍ በል፣ ኣነ ኸዓ ከምቲ ዝደልዮ ገይረ ክገብረልካ እየ እሞ ሽዑ ትምረቕ ምረቓኻ ትወስዶ ኢላ ጠቢሮም ቆርበት ገይሮም ከምቲ ንፈልጦ ኢሳቅ ኣሪጉ ስለ ዝነበረ ድምፅኻስ ድምፂ ያዕቆብ እዩ፣ እዚ ጸጉሪ ግን ናይ ኤሳው እዩ እናበለ እናተዋላወለ ይመሪቕዎ። ኩሉ ምረቓ ምስ መረቖ ያዕቆብ ተመሪቑ ወፂኡ ከይዱ ይብለና። በቲ እዋን እቲ ኣቦኻ ወይ ከዓ ኣቦ ንውሉዱ ብፍላይ ዝህቦ ንበኹሪ እንታይ እዩ ተልና ምረቓ እዩ። እቲ ምረቓ ድማ እዩ ናባኻ ዝሰርሕ። ከምቲ ዝመረቐካ፣ ከምቲ ካብ ኣፉ ዝወፀ ከምኡ ድማ ኢኻ ትኸውን። ስለዚ ተመሪቑ ምስ ወፀ ሽዑ ሽዑ ከዓ ኤሳው መፂኡ ይብለና መፅሓፍ ቅዱስ። ኤሳው መፂኡ ድማ ክምረቕ እንተበለ፣ እዋ፣ እዚ ዝመረቕኩ ደኣ መን ድዩ ኢልዎ። ኣነ ኣይኮንኩን ኢሉ ከዕገርግር ጀሚሩ። መንእሰያት እዮም ሕሰብዎ። ክበኪ ጀሚሩ፣ ከዕገርግር ጀሚሩ፣ ኡይ ክብል ጀሚሩ ይብለና መፅሓፍ ቅዱስ። ክበኪ ጀሚሩ፣ ድምፁ ዓው ኣቢሉ ክበኪ ጀሚሩ። ንዓይ ከ ዝኸውን የብልካን ድዩ ምስ በሎ ሽዑ በለ ሕራይ። ነገር ግን እቲ መጀመርያ ዝመረቕክዎ ንሱ ምሩቕ ክኸውን ኢልዎ። ንሱ ክገዝኣካ እዩ ምስ በለ ዝበሎ መሪቕዎ ተረፍ ምስ ወፀ ኤሳው ድማ ከምዚ ኢሉ ይብለና። ኤሳው ድማ ብዛዕባ እቲ ኣቦኡ ዝሃቦ ምርቓ ንያዕቆብ ጸልኦ። ኤሳው ከዓ ብልቡ ነቦይ እናሓዝነሉ ቅንያት ቀሪቡ እዩ እሞ ሽዑ ንያዕቆብ ሓወይ ክቐትሎ እየ በለ ይብለና። ሕጂ ኤሳው ናይ ልቡ እዩ ጸሊእዎ፣ ካብ ልቡ እዩ ጸሊእዎ ዘሎ። ስለዚ ደሓን ኣቦይ ከይጉሂ ምእንቲ ኣቦይ እሞ ይሙት ሽዑ ንዑ ድማ ክቐትሎ እየ ኢሉ ወሲኑ ይብለና። ከምዚ ኢሉ ከሎ እዚ ባእሲ እዚ ከምኡ ምስ ኮነ ሽዑ ርብቃ እንታይ ኢላቶ ይብለና፣ ንዓ በል ንክልቴኹም ደኣ ስለምንታይ ስእነኩም ኢላ እንዳ ሓዋ ላባን ዝበሃል ሰብኣይ ናብኡ ልኢኻቶ ይብለና። ያዕቆብ እንዳ ላባን ክኸይድ ከሎ ሕጂ እንዳ ላባን ሃዲሙ ምስ ከደ እግዚኣብሔር ምስኡ ነይሩ። ኣብ እንዳ ላባን ምስ ከደ ያዕቆብ ዝብል ሽም ባዕሉ ያዕቆብ ንኤሳው ቅድም ብኹርነቱ ኣሕዲግዎ። ሓደ መዓልቲ ኤሳው ጠምዩ ካብ መሮር ምስ መጸ ያዕቆብ ድማ ኣብ ገዛ ኮይኑ ጸብሒ ብርስን ሰሪሑ እናሃለወ ከሎ እንታይ ኢልዎ? ካብ ጸብሒ ብርስን እሞ ሃበኒ በጃኻ ኢሉ ለሚንዎ። ያዕቆብ ግን ተንኮለኛ ነጋዳይ ነይሩ። ጠምዩ ስለ ዘሎ ብኸብዱ ብኹርነትካ ዶ ትሸጠለይ ኢሉ፣ እሱ ኸዓ ጠምዩ ስለ ዝነበረ እንታይ ክትዓብሰለያ ግዲ ውሰዳ ኢልዎ። መጽሓፍ ቅዱስ ይብለና፣ ዳሕራይ ግና ኤሳው ብብኽያት እኳ እንተደለያ ኣይረኸባን ይብለና። ብዝኾነ ያዕቆብ እንዳ ላባን ምስ ከደ፣ እንዳ ላባን ከይዱ ብዙሕ መከራ ምስ ሓለፈ፣ ድሕሪ ዘመናት ናብ ቤት ኣቦኡ ክምለስ ከሎ፣ ኣብቲ ዝነበሮ ዓዲ ወይ ከዓ ኣብ እንዳ ያዕቆብ ወይ ከዓ እንዳ ላባን፣ ሶሪ፣ ኣብ እንዳ ላባን፣ ላባን ንያዕቆብ 21 ዓመት ዝኣክል ኮለል ምስ ኣበሎ፣ እግዚኣብሔር ምስ ከሓሶ ብዙሕ ሃብትን ውሉድን ሒዙ እናመጸ ከሎ ናብ ዓዱ ገጹ ያዕቆብ ሓደ ነገር ዘኪሩ፣ ኤሳው ሓወይ ክቐትለኒ ኢሉ። ኤሳው ሓወይ ሓደ ግዜ በዲለዮ ነይረ፣ ክልተ ግዜ በዲለዮ እየ፣ ክቐትለኒ እዩ ኢሉ ስለ ዝሓሰበ፣ መጀመርታ ዝገበሮ ያዕቆብ እንታይ ተልኩም፣ ክቐትሎ ምዃኑ ስለ ዝፈለጠ፣ ምሕረት ክረክብ ምእንቲ፣ ያዕቆብ መጀመርያ ምስ ኣምላኹ ክዕረቕ ነይርዎ። ናብ እግዚኣብሔር ኣትዩ፣ ኣንታ እግዚኣብሔር፣ ያዕቆብ ድማ በለ ብለና፣ ወኣምላኽ ኣቦይ ኣብርሃምን ኣምላኽ ኣቦይ ይስሐቅን፣ ወእግዚኣብሔር፣ ናብ ሃገርካ ናብ ዓሌትካን ተመለስ እሞ ጽቡቕ ክገብረልካ እየ ዝበልካኒ፣ እዚ ንባርያኻ ጌርካዮ ዘለኻ ኩሉ ለውሃትን ኩሉ እምነትን ዘይግባኣኒ እዩ። እዛ ዮርዳኖስ እዚኣ ብበትረይ እየ ተሳገርክዋ፣ ሕጂ ግና ክልተ ጋንታ ኮይነ ኣለኹ ኢልዎ። ዝገርመኩም ያዕቆብ ክንሳሕ ጀሚሩ። ንዓይ ዘይግባኣኒ እዩ፣ እምነትን ምሕረትን ጌርካለይ። ሕጂ ኸኣ እግዚኣብሔር ከም ቃልካ ተመሊሰ ኣለኹ፣ ምሳኻ ይዕረቕ ኣለኹ፣ ናባኻ ገጸይ ይመጽእ ኣለኹ። ኣነ ዘይግባኣኒ እዩ፣ ነገር ግን ለውሃትካን ምሕረትካን ረዲእኒ እዩ እሞ ሕጂ ኸኣ ርዳእኒ ክብል ጀሚሩ። ቅዱሳን፣ ናይ ዕርቂ ህይወት ከም ዝበልኩም ዓንተወይ ሰብ ብዕርቂ ክነብር ተኾይኑ ቅድም ምስ ኣምላኽ ክዕረቕ ኣለዎ። ምስ ኣምላኽ ምስ ተዓርቀ ንሓዉ ክዕረቆ ጸገም የብሉን። እምበኣር ያዕቆብ ቅድም ምስ ኣምላኽ ክዕረቕ ከሎ፣ ምስ እግዚኣብሔር ህይወቱ ከስተኻኽል ከሎ ንሪኦ። ዘመኑ ብምሉኡ ጠባሪ ነይሩ። ዘመኑ ብምሉኡ ተንኮለኛ ነይሩ። ሓዉ ባዕሉ ክዛረቦ ከሎ እንታይ ኢልዎ? ቀደሙ ስምካስ ያዕቆብ እንዲ ኢልዎ። ንስኻ ኩሉ ግዜ ያዕቆብ ማለት ጠባሪ እዩ ማለት እዩ። እናጠበረ ዝነብር፣ እናታለለ ዝነብር። ኢንፋክት ሎሚ እውን ሓንሳብ ሓንሳብ ኣብ ቤት እግዚኣብሔር ሰብ ከምኡ ክህሉ ይኽእል እዩ። ኣማኒ ኮይኑ እናጠበረ እናታለለ ዝነብር ሰብ ክህሉ ይኽእል እዩ። ሓደ ነገር ክነግረኩም ኣሕዋተይ፣ ያዕቆብ ጠባርን መታለልን ነይሩ። ንሓዉ ኸኣ ኣታሊልዎ፣ ጠቢርዎ። መጽሓፍ ቅዱስ ግን ሰብ ነቲ ዝዘርኦ ንዑ እዩ ዝዓጽዶ ይብለና። ኣይትጠብሩ፣ ኣምላኽ ኣይዕሾን እዩ። ዝገርመኩም ያዕቆብ ንኤሳው ጠቢርዎ፣ ከምዚ ዓይነት ዘርኢ ስለ ዝዘርአ እግዚኣብሔር ከኣ ሓደ ኣዝዩ ጠባሪ ሰብኣይ ኣዳልዩሉ። ላባን ዝበሃል ከኣ ካብኡ ዝኸፍአ። ራሄል ምስ ለመንካዮ፣ ሕራይ ምስ ኣበለካ ልያ ዝህብ። ዝገርመኩም ሎሚ ከነታልል ከለና ንዓና ኣይርድኣናን እዩ። ሎሚ ክርስትያን ከለኹ ደሓን እዩ ዘሎ ነገር፣ ብዙሕ ግዜ ፈቲነያሲ እግዚኣብሔር ወላ ሓንቲ ይበለን እናበልና ንቕጽል ኢና። ቅዱሳን ኣይትጠብሩ፣ ኣምላኽ ኣይዕሾን እዩ። መጽሓፍ ቅዱስ ሰብ ነቲ ዝዘርኦ ንዑ ክዓጽዶ እዩ። ላባን ክጸንሓካ እዩ ቅድሜኻ። ላባን ህይወትካ ብምሉኡ ክሓዋውሶ እዩ። እግዚኣብሔር ዝሰኣኖ ነገር የለን። ያዕቆብ ኣብ 21 ዓመት ዝኣከቦ ኤሳው መጽሓፍ ቅዱስ ብኸምኡሲ ኣነ ኢልዎ። ኣንተ ያዕቆብ ሓወይ ኣነ እኹልን ተረፍን ኣለኒ ኢልዎ። ከም ናትካ ኮለል ኣይበልኩን፣ ኣይባረኹ ኣይበልኩ፣ ኣነ እኹል ኣለኒ ኢልዎ። ኤሳው እኮ እዩ ኣሕዋተይ፣ ኣህዛብ እኮ እዩ። ኤሳው እኮ ዓለማዊ ማለት እኮ እዩ። ንኣምላኽ ዘይፈልጥ፣ ኣብ እምነት ዘየለ ሰብ ማለት እኮ እዩ። ነገር ግን ኣይጠበረን። ናይ ዓመፅ ናብራ ኣይነበረን። ኣቶም ቅዱሳን፣ እግዚኣብሔር ስቕ ኢሉ ይርእየኒ ኣሎ እንብለሉ ኩሉ መዓልቲ ስቕ፣ ሎሚ ኣምላኽ ስቕ ተበለና ሲ ዘደናገርናዮ ይመስለና። ኣምላኽ ከም ሰብ ከይመስለኩም ኣሕዋተይ። ሎሚ መዓልቲ ስቕ ኢሉ ስለ ዝሓለፈና፣ ስቕ ስለ ዝበለና፣ እናዓመፅና ከለና፣ እናጠበርና ከለና ሲ፣ ናይ ያዕቆብ ናብራ እናነበርና ከለና ሲ፣ እግዚኣብሔር ጽቡቕ ኣለኹ ኢልና ከይመስለኩም። እግዚኣብሔር ነቲ ዝዘራእናዮ ኣብ ቅድሜና ይመልሶ እሞ፣ ሰብ ነቲ ዝዘርኦ ንዑ ይዓጽዶ። ኣይትጠብሩ፣ ኣምላኽ ኣይዕሾን ኢልዎ። ብዝኾነ ያዕቆብ ክልተ ጋንታ ኮይኑ ክምለስ ከሎ፣ ዕርቂ ክገብር ስለ ዝደለየ ምስ ሓው ያዕቆብ ተለዊጡ እዩ። ሕጂ ካብኡ ዝኸፍእ ላባን ዝበሃል ጠባሪ ጸኒሑ፣ ልቑምጽ መሰበሎ ያዕቆብ ኣብ ኣእምሮኡ ተመሊሱ፣ ተባሪኹ ብኣምላኽ ክምለስ ከሎ፣ መጀመርታ ንቓል ዕርቂ ዘንበረ ኣምላኽ ናይ ዕርቂ ናብራ ክንነብር ትሕትና እዩ ዘድልየና ኣሕዋተይ። ትሕትና የድልየና። ከምዚ ኢሉ ኸኣ ልኢኹሎም፣ ከምዚ ኢሉ ድማ ኣዘዞም፣ ንጎይታይ ኤሳው፣ ኤሳው ጎይትኡ ድዩ? ኤሳው ጎይትኡ ድዩ ኣሕዋተይ? ንጎይታይ ኤሳው ግልያኻ ያዕቆብ ከምዚ ይብል ኣሎ በልዎ። ኣቱም ኣሕዋተይ፣ ዕርቂ ክትደሊ ከለኻ ግትርትር ኣይትብልን ኢኻ። ዕርቂ እናሓተትካ ከለኻሲ፣ ክትዕረቕ ኢልካሲ መጺኻሲ ትለኻኽፎ ዘረባሲ፣ ሓንሳብ ሓንሳብ ኣሕዋት ክትዓርቆም ኢልካ እሞ ትኸይድ፣ ሰብኣይን ሰበይትን ድዮም ወላ ዲኮኑ ብዘይኮን፣ ሕጂ ንስኻ ክትሕሉ ከለኻስ ዘውፅእዎ ቃላትሲ እዛ ሰላም ኣኪብካያ፣ ኣኪብካያ ምስ ጸናሕካ ብክንደይ ዝሓለኻያ፣ ደሓር ሓዲኦም ኣቶም ቅዱሳን ልኡም ዝኾነ ቋንቋ፣ ዕርቂ ዝደሊ ሰብሲ ክዕረቕ ዝደሊ ሰብ ልኡም ዝኾነ ቋንቋ እናሓለወ ናይ ሓዉ ሓሳብ፣ ናይ ሓዉ ልቢ ክንዲ ዝኸውን ገታር ዝኾነ ዘረባ። ኣምላኽ ምሕረት ይግበረልና። ሰላም ዝኸልእ፣ ንሓውኻ ዝጎድእ፣ ንሓፍትኻ ዝጎድእ ዘይልኡም ዘረባ ንዛረብ፣ ተኣፋፊ ዘረባ ንዛረብ። ንሓውና እንታይ ይገብሮ እኳ ኣይንብልን፣ ኣብ ኣፍና ዝጸንሓልና ንድርብዮ። ንሓፍትና እንታይ ይገብራ ኣይንብልን፣ ኣብ ኣፍና ዝጸንሓልና ድርጉሕ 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 ነብሎ። ያዕቆብ ግን ዕርቂ ተረዲኡ ተሰባቢሩ። ዝገርመኩም ሓንሳብ ሓንሳብ ያዕቆብ እዚ መታለሊ ሕጂ ተሓሲ እዩ። ኢንፋክት ያዕቆብ በዒንቲ ተሪኢኹሞ እቲ በኹሪ ንሱ እዩ። ምኽንያቱ ኤሳው ሸይጡሉ እዩ። ያዕቆብ በዒንቲ ተሪኢኹሞ እቲ በረኸትን ምረቓን ዝወሰዶ ንሱ እዩ። ነገር ግን ያዕቆብ ግን ተሓስዩ ትሕት ምባል ተማሂሩ። ንጎይታይ ኤሳው ክብል ጀሚሩ። ጊልያኻ ያዕቆብ ከምዚ ይብል ኣሎ በልዎ። ምስ ላባን ተቐሚጠ ነበርኩ፣ ክሳዕ ሕጂ እውን ደንጎኹ። ንነብሱሲ በቃ ንነብሱ ከምዚ ኣፍ ልቡ እናወቕዐ ንነብሱ ኣነ በደለኛ ክብል ጀሚሩ። ጊልያኻ ያዕቆብ ሓውኻ ኣይኮነን እኮ ኢልዎ። ሎሚ ሓወይ ክምባል ሓይሊ ይብልና። ንኹስቶ ሓወይ ምባል ሓይሊ ይብልናን። ድሕሪ ኮሪና እቲ ሓይሊ ስለ ዘይብልና እቲ ሓይሊ የለን። እዚ ሰብኣይ እዚ ግን ኣሕዋተይ ዕርቂ ዝፈቱ ሰብ፣ ኣብ ዕርቂ ዝፈሪ ሰብ ትሕትና ኢኻ ትርእየሉ። ትሕት ይብል፣ ምኽንያቱ ዕርቂ ደልዩ ኣሎ። ትሕት ይብል። ቋንቁኡ ብዝተኻእለ መጠን ልምሉም ገይሩ ንሓዉ ዝስሕብ፣ ንሓዉ ንሓብቱ ደስ ዘብል ንኽሰምዖ እዩ ዝብል መጽሓፍ ቅዱስ። ገለ ንእዶ ተኾይኑ፣ ገለ ምኽሪ ተኾይኑ፣ ምቹእ ተኾይኑ፣ ገለ ብጸጋ ዝዝረብ ብጨው ዝተቐመመ ቋንቋ እዩ ዝዛረብ። መጽሓፍ ቅዱስ እንታይ ኢሉ ምስልኩም? ምስ ሰሎሞን ክዛረብ ከሎ እንታይ ኢሉ? ልኡም ምላሽ ንቁጥዓ የህድኦ፣ ቃል ኩራ ግና፣ ተሪር ቃል ግና እንታይ ይገብር? ኩራ የልዕል። ስለዚ ድማ ኢኻ ክትዕረቕ እንድሕር ደሊኻ ናይ ዕርቂ ናብራ ልኡም ምላሽ፣ ኣዘራርባኻ ጥዑም። ሎማዓንቲ ንእሽተይ ብዛዕባ ኣንስቲ ዶ ክዛረብ? ኣንስቲ ኣሰቡት ከማን ኣይገድፈኩም እየ ደሓን። እሺ፣ ብፍላይ ደቂ ኣንስትዮ ግን ንማኸር ዶ? እወ፣ ደቂ ኣንስትዮ ኣብ ባህሪኤን ሓይለን ኣብ ዘረባ እዩ። ስለዚ ገለ ክኾርያ ከለዋ ሰብኡተን ብገለ ክኾርይወን ከለዉ ኣብ መልሓሰን ኣየውዕልካ እዩ። ስለዚ ደቂ ኣንስትዮ ኣሓትና ልኡም ምላሽ ተዝዛረባ፣ ቋንቋን ኩሉ ጥዑም ድሕር ኮይኑ፣ ሓወይ ሓብተይ ተይለን ወላ ጉህየን ከለዋ ብጥዑም ቋንቋ ብጸጋ ተዛሪበን ባእሲ ዶ ህሉ መስለኩም? ከምኡ እውን ሰብኡት እስከ ዕርቂ እናደለና ከለና ተዓቢና፣ ከምዚ ቃል ዝብሎ ዘሎ ያዕቆብ ትሕት ኢሉ፣ ትሕት ምባል ስኢንና ኣፍ ልብና ገቲርና ተተዓበናሲ ዕርቂ ዶ ይመጽእ መስለኩም? ቅዱሳን፣ እምበኣር ቋንቋና ልብና ብትሕትና ይመላእ፣ ኣፍና ኸኣ ብጥዑም ዘረባ፣ ልኡም ምላሽ። ያዕቆብ ትሕትና ተመሊኡ፣ ቋንቁኡ ድማ ልኡም፣ ጸጋ ዝተመልአ። ነቲ ዝኾነ እኳ ክሒዱ ጎይታይ ክብል ጀሚሩ። ስለምንታይ? ዕርቂ ደልዩ። ዕርቂ ደልዩ። ናይ ኣምላኽና ኣምላኽ ዕርቂ እዩ። ዕርቂ ዝደሊ ሰብ ጎይታ ይብል። ዘይግብኦ እኳ ክነሱ፣ ተባሪኹ እኳ ክነሱ፣ ክንደይ ጸጋ እናሃለዎ ከሎ ጎይታይ ጊልያኻ ይብል። ጊልያድ እዩ። ያዕቆብ ብዙሓት ባሮት፣ ብዙሓት ገረድ እናሃለዎ ከሎ፣ ንሱ ግን ጊልያኻ ክብል ጀሚሩ። ቅዱሳን፣ ጎይታ ክረድኣና ከሎ፣ ሓወይ፣ ሓብተይ፣ ጥዑም ቋንቋ ክንዛረብ ይከኣለና እዩ። ልዕሊ ኩሉ ትገርም ድማ ያዕቆብ ባዕሉ እዩ ስጉምቲ ወሲዱ። ንሱ ይብገስ ኣሎ። ጊልያኻ እናበለ ተበግሶ ባዕሉ እዩ። ከም ኣምላኽ ተበግሶ ዝወሰደ ባዕሉ እዩ። ንዓና ክዕረቐና ከሎ እግዚኣብሄር እዩ ተበግሶ ወሲዱ። ሎሚ ኸዓ ንሓውና ክንዕረቆ ሰብ ክዓርቀና። ወረ ገሊናስ ኣይዕረቕን እየ ንብል እውን ኣይንሰኣን ኢና። ክወሬ እንዴ ዝገበረኒ ንብል እውን ኣይንሰኣን። ኣሕዋተይ፣ ንሕና ባዕልና ኢኒሼቲቭ ክንወስድ ይግባኣና። ባዕልና ንጅምር። ብጸሎት ቀሪቡ ሽዑ ንሓዉ ድማ ህያብ ልኢኹሉ ብለና። ካብቲ ዝነበሮ ብምሉኡ ኣኻኺቡ፣ ጊልያኻ ይህበካ ኣሎ፣ ተቐበል እናበለ ውህበት ልኢኹሉ። ንምንታይ መስለኩም? ቁጥዓ ናይ ኤሳው ከዝሕሎ ምእንቲ። ዕርቂ ደልዩ። ትፈልጡ ዲኹም ጎይታ ሓደ መዓልቲ እንታይ ኢሉ መስለኩም? 2000 ሒዙ ዝመፀሲ ብ1000 እንታይ ገብሮን እዩ? እንታይ ዳ ገብር? ልኢኹ ዕርቂ ይልምን። ትሕት ይብል። ጊልያኻ ይብል፣ ጎይታይ ይብል። ዝገርመኩም ኣሕዋተይ፣ ዕርቂ ዝደሊ ሰብ ትሕት እዩ ዝብል። ክዕረቕ እየ እናበልና ናይ ዕርቂ ናብራ፣ ነገር ግን ናብራና ትሕትና ዘይብሉ ኣሕዋተይ ኣይከኣልን እዩ። ትሕት ክንብል ይግብኣና። መጽሓፍ ቅዱስ ንሓዉ ዝጸልእ ቀታል ነፍሲ ይብለና። ኣምላኽ ምስኡ የለን ይብለና። ምስ ሓውኻ ምበኣስ ምጽላእ፣ ምስ ኣምላኽ ምበኣስ ምጽላእ እዩ። ኣብቲ ክፍሊ እንታይ ይብል ምስለኩም? ያዕቆብ ክዛረቦ ከሎ መጽሓፍ ቅዱስና ብዛዕባ ያዕቆብ እንታይ ኢሉ ምስለኩም? ንበረኸተይ ተቐበል ምስ በሎ ኣብ ትሕቲኡ እንታይ ዝብል ተንብቡ ምስለኩም? ንገጽካ ምርኣይሲ፣ ናላለ ዝክራ፣ ከም ገጽ ኣምላኽ ምርኣይ እዩ ኢሉ። ንገጽካ ምርኣይሲ ገጽ ኣምላኽ ምርኣይ ኢልዎ። እንታይ ማለት ምዃኑ ክነግረኩም ኣሕዋተይ። ትዝክርዎ ዲኹም ጎይታ እንታይ ኢልዎም ሓደ መዓልቲ? እቲ ካብዞም ንኣሽቱ ዝገበርኩሞስ ንመን ጌርኩሞ ኢልዎም? ንዓይ ጌርኩሞ ኢልዎም። ቅዱሳን፣ ንሓውኻ ከተጉህዮ ከለኻ፣ ንሓውኻ ክፉእ ክትገብሮ ከለኻ፣ ንኣምላኽ ኢኻ ተጉህዮን ክፉእ ትገብሮን። ስለዚ ድማ እዩ ንኣኻ ኣብ ገጽካ ምርኣይሲ ከም ገጽ ኣምላኽ ምርኣይ እዩ። ገጽ ሓውኻ ምርኣይ፣ ሓውኻ ተባኢስልካ እናሃለወ ከሎ፣ ኮሪልካ እናሃለወ ከሎ፣ ናብ ቤት እግዚኣብሔር ኣቲኻ ምምላኽ። ስለዚ እግዚኣብሔር እንታይ ኢሉ? ገጽ ኣምላኽ ክትርኢ ትኽእል ኢኻ። ቅድም ከይድካ ምስ መን ተዓረቕ? ንሓውኻ፣ ገጽ ሓውኻ ምርኣይ ከም ገጽ ኣምላኽ ምርኣይ እዩ። ቅዱሳን፣ ጉሂልካ ስለ ዘሎ ኣምላኽ ኣብቲ ጉሂ ዘሎ ልቢ ኣብኡ ኣሎ ማለት እዩ። ስለዚ ኣብቲ መስዋእቲ ከተቕርብ ከለኻስ ኣምላኽ የለን። ስለዚ ከይድካ ንሓውኻ ገጽ ኣምላኽ ንዕኡ ምርኣይ ከም ንኣምላኽ ምርኣይ እዩ ኣሕዋተይ። ቅዱሳን፣ ኣምላኽና ኣምላኽ ዕርቂ እዩ። ኣብ ደገ ዘለዉ ኣሕዋትናን ጎረባብትናን ኣምላኽኩም ኣምላኽ ሰላም ዶ ኣይኮነን፣ ኣምላኽ ዕርቂ ዶ ኣይኮነን? ሓቆም እዮም። ኣምላኽና ኣምላኽ ዕርቂ እዩ። ኣምላኽና ባዕሉ መጺኡ ምሕረት ዝገብር ዝተዓረቐካ ኣምላኽ እዩ። ኣምላኽና ምስ ኩሉ ሰብ ብሰላም ክትነብረሉ ትኽእል ጸጋ ዝሃበ ኣምላኽ እዩ። ኣምላኽና ትሕት ክትብል፣ ምስ ኣሕዋትካ ምስ ኣሓትካ ክትረዳዳእ፣ ምቹእ ክትከውን። ክንደይና ምቹኣት፣ ንሓውና ምቹኣት ክንደይና፣ ንጎረባብትና ምቹኣት፣ ነዝማድና ምቹኣት፣ መገላግልትና ምቹኣት ክንደይና። ኣብ ውሽጥና ዝተቐመጠ ቃል ዕርቂ፣ ኣገልግሎትና ቃል ዕርቂ፣ ኣምላኽና ኣምላኽ ዕርቂ። ካበይ ኢና ኣምጺእናዮ ባእሲ? ኩላህና ኣብ ውሽጥና ዘሎ ቃል ዕርቂ እዩ፣ ኣገልግሎትና ቃል ዕርቂ እዩ። ዕርቂ ብዕርቂ ተኣኪብናሲ፣ ዋ፣ በየን መጺ ባእሲ? በየን መጺ ኩራ? በየን መጺ ጽልኢ? በየን መጺኡ ቂም? በየን መጺኡ ተሪር ቃል? በየን መጺኡ ግትርነት በልዎ? በየን መጺኡ ኣይፈልጥን። ኣይቦትኡን እዩ ኣሕዋተይ፣ ኣይቦትኡን እዩ። ንሓውኻ ንሓብትኻ ከተጉዮ ከለኻ ገጽ ኣምላኽ ክትርኢ ኢልካ ትምጻእ። ገጽ ኣምላኽ ኣብ ሓውኻ ኣሎ፣ ኣብ ሓብትኻ ኣሎ ማለት እዩ። ንዕኡ ምርኣይ ከም ገጽ ኣምላኽ ምርኣይ እዩ። ስለዚ ቅድም ምስ ሓውኻ ተዓረቕ፣ ቅድም ምስ ሓብትኻ ተዓረቕ፣ ቅድም ምስ መሓዛኺ ተዓረቕ፣ መገላግልትኺ መተዓይትኻ ተዓረቕ። ኣብ ማእኸልና ዘሎ ሲኒ ብርግጽ ሰብ ክነብር ከሎ ብሓንሳብ ትጋጮ ኢኻ፣ ምክንያቱ ማሽን ኣይኮናን፣ ማሽን እኳ ጋጮ። ነገር ግን ኣብ ውሽጥና ቃል ዕርቂ፣ ኣገልግሎትና ቃል ዕርቂ እዩ። ምስ ጎረባብትና እውን ከምኡ ዝጋጨወና፣ ግን ብዝተኻእለ መጠን ምስ ኩሉ ሰብ ብዕርቂ ንበሩ ኢሉ ጳውሎስ። ብሰላም ዝብል ብዕርቂ ማለት እዩ። ጎረባብትና እንታይ ኮኑ ይብሉና ኮኑ? ብሓንሳብ ትቕመጡ ኣሕዋት እስከ ክንደይ ኣለኹም ትህልው ኢኹም? ሸሪንግ ገለ መለ ኣብኣ ዋይ ዕርቂ ዶ ትኾን ትኸውን? ሰላም ዶ ትበሃል? ናይ ልብኹም ዶ ከምዚ ቤት ኣምላኽ ከምኡ ዶ ኮን ይኸውን? ንሕና ኣብ ሰማይ ንነብር ኣሕዋተይ፣ ናብራና ሓሳብና ልብና ኣብ ሰማይ እዩ። ቃል ዕርቂ ኸ ይንቢሩ። ስለዚ ሓቀኛ ናብራ ብሓንሳብ ክንነብር ከለና፣ ከነገልግል ከለና፣ መዘምራን ኮይንኩም ከተገልግሉ ከለኹም፣ ጸሎት፣ ዲያቆናት፣ ሽማግለታት፣ ዕርቂ ድዩ ናብራና ኣሕዋተይ? ቅዱሳን፣ እንድሕር ደኣ ቃል ዕርቂ ኮይኑ ኣብ ውሽጥኻ ዘሎ፣ ባእሲ እኳ እዩ ዘየለ ኣብቲ ውሽጥኻ ሽግር። ክትበኣሲ ኣይትኽእልን ኢኻ፣ ኣብ ውሽጥኻ ዕርቂ እዩ ዘሎ። ትሕት ክትብል ሽግር የብልካን። እሺ፣ ሓንቲ ክፍሊ እሞ ከንብበልኩም ኣብ ዘፍጥረት ምዕራፍ 45። እታ ታሪኽ ኣብያ ትጅምር፣ 37 እያ ትጅምር። ንዮሴፍ ኣሕዋቱ ጸሊኦሞ ብለና። መጽሊኦም ምኽንያት ድማ በዲልዎም ኣይኮነን። በደሉ ኣቦኡ ይፈትዎ ስለ ዝነበረ እዩ። ዮሴፍ ምንም ዝገበሮ ነገር የብሉ። ምናልባት ዝገበርዎ ክፉእ ነቦኡ ይነግሮ ነይሩ ብለና መጽሓፍ ቅዱስ። ንሳቶም ግን መጽሊኦም ምኽንያት ክዛረብ ከሎ መጽሓፍ ቅዱስ፣ እቶም ኣሕዋቱ ኣቦኦም ሓለፋ ኩላቶም ከም ዝፈተዎ ርእዮም ጸልእዎ እያ ትብል። ሓንሳብ ሓንሳብ ሰባት ክጸልኡኻ ከለዉ ምኽንያት ዘይብሉ ክጸልኡኻ ከለዉ እዮም። ብሰላም ክዛረብዎ ድማ ኣይከኣሉን። እንታይ ይገብርዎ ነይሮም መስለኩም? ዘረባኦም ኩሉ ይዳፈርዎ ማለት እዩ። ክብሎም ከሎ በቃ ንኽበኣስዎ ጥራይ እዮም ዝደልዩ፣ ምኽንያቱ ኣይፈተውዎን። ዮሴፍ ከዓ ሕልሚ ሓለመ፣ ንኣሕዋቱ ድማ ነገሮም። መሊሶም ከዓ ኣዝዮም ጸልእዎ፣ ሽግር ኣምጽኡ። እቲ ሕልሚ ዝህብ ዘሎ እግዚኣብሄር እዩ። ኣሕዋተይ፣ ኣሕዋትና ተተባሪኾም፣ ኣሓትና ተተባሪኸን፣ ጽቡቕ ተተገቢርሎም፣ ዋይ፣ ብምኽንያት ሓንሳብ ሓንሳብ እኮ እንጸልኣሎም ምኽንያት ከማን እኮ የብልናን ኣሕዋተይ። ግን ንጸልኦም። እዚ ኣምላኻዊ ኣይኮነን። ኣባና ቃል ዕርቂ ዘንበረ ዝተዓረቐና ኣምላኽ፣ ኣምላኽና ኣምላኽ ዕርቂ። ካበይ ኣምጺእናዮ ኣሕዋተይ? ንሓዉ ዝጸልእ ቀታሊ ነፍሲ እናተባህለልና ከሎ፣ ብድሕሪኡ ግን ዮሴፍ ዝሓለፎ ባርነት፣ ስቓይ ማእለያ የብሉን። ዮሴፍ ኣብ ቤት ማእሰርቲ ባርያ ኮይኑ ከም ኣቕሓ እናተሸጠ፣ ካብ ኣቦኡ፣ ካብ ወለዱ ተፈልዩ፣ ካብ ኣሕዋቱ ንዓመታት ምስ ተቐመጠ፣ ንኸባቢ 20 ዓመት ምስ ተቐመጠ፣ ብድሕሪኡ ክንደይ ባርነት፣ ክንደይ ውግእ ሓሊፉ፣ ክንደይ ማእሰርቲ፣ ኣምላኽ ምስ ኣኽበሮ፣ ኣሕዋቱ ኸዓ መዓልቲ መጺኣትሎም፣ ጥሜት መጺኡ። ጥሜት ምስ ጠመዩ፣ ዮሴፍ ንኣሕዋቱ ክሓቶም ጀሚሩ፣ "ኣቦይ ከመይ ኣሎ?" ምናልባት ቅድሚ እዛ ጥቕሲ እዚኣ ምንባበይ፣ ኣብ 42 ምዕራፍ ሓደ መዓልቲ ኣቦኦም ያዕቆብ እንታይ ኢልዎም ብለና? ንምንታይ ከ ንሓድሕድኩም ትጠማመቱ? ኪዱ እሞ እኽሊ ኣሎ ኣብ ግብፂ ሰማዕ ኣለኹ እሞ ሸምቱ ኢልዎም። ንሓድሕድኩም ስለምንታይ ትጠማመቱ ኢልዎም። ዝገርመኩም እቶም ኣሕዋት ንሓድሕዶም ይጠማመቱ፣ ምኽንያቱ ኣብ ውሽጦም ሰላም ዝኸልኦም ዝገበርዎ በደል ኣለዎም፣ ዝገበርዎ ዓመፅ ኣለዎም፣ ዝገበርዎ ኣብ ሓዎም ክፉእ ኣለዎም። ስለዚ ትብዓት እውን የብሎምን። ምስ ርእሶም ኣይተዓርቁን። ስለዚ ወፂኦም እኽሊ ክሽምቱ ዘኽእሎም ትብዓት ኣይነበሮምን። ስለዚ እንታይ ኢሎም ያዕቆብ? ስለምንታይ ንሓድሕድኩም ትጠማመቱ፣ ትረኣኣዩ? እንታይ ኣለኩም ሽግር? ኪዱ ኢልዎም። መጽሓፍ ቅዱስ ይብለና ዮሴፍ ምስ ፈለጦም ኣሕዋተይ ኢልዎም። ኣነ ዮሴፍ ኢልዎም። ኣቦይ ከ ክሳብ ሕጂ ዶ ብህይወቱ ኣሎ በሎም። ኣሕዋቱ ድማ ኣብ ቅድሚኡ ሰንበዱ እሞ ክመልስሉ ኣይከኣሉን። ደሓር ጸኒሑ እንታይ ኢሎም? ሕጂ ኸ ኣምላኽ እዩ እምበር ንስኻትኩም ኣይኮንኩም ናብዚ ዝለኣኽኩምኒ። ንሱ ንፈርዖን ኣቦኡ ንጎይታ ኣቦኡን ጎይታ ኩላ ቤቱን ገዛእ ኩላ ሃገር ግብፅን ገበረኒ ኢሎም። ዝገርመኩም ዮሴፍ 20 ዓመት ብሰንክኹም ዝሓለፍክዎ፣ 20 ዓመት ዝገበርክዎ ኣይኮነን ኢሎም። ብተኣማንነት ግዲ ይብልኩምን ኢሎም። እግዚኣብሔር እዩ ንዓይ ኣሕሊፍኒ። ሕጂ እግዚኣብሔር ንፈርዖን ኣቦኡን ጎይታ ኩላ ቤቱን ገዛእ እዛ ሃገር እዚኣን ገዛእ ግብፅን ገይሩኒ ኣጆኹም ኢሎም። ቅዱሳን፣ ዮሴፍ ናይ ዕርቂ ኣምላኽ ዘምልኽ ስለ ዝኾነ፣ ዮሴፍ ኣምላኽ ምስኡ ስለ ዝኾነ፣ ንኣሕዋቱ 20 ዓመት ዝኸውን ከባቢ ከርተት ዘበልዎ፣ ዝሸጥዎ፣ ክፉእ ዝገበርዎ፣ ክቐትልዎ ናብ ጉድጓድ ዘእተውዎ፣ ብዙሕ ክፉእ ዝገበርዎ፣ ምንም ብኸምኡ ሶሪ በሉኒ ኣይበሎምን። ዲማንድ ይገበረ። ግዲ ይብልኩምን ምሕረኩም ኣለኹ ኢሉ። ቅዱሳን፣ ኣምላኽና ኣምላኽ ዕርቂ እዩ። ባዕሉ ተዓሪቖም፣ ባዕሉ ተዓሪቖም። ኣይፈለጥዎ ንሶም ቀባሕባሕ፣ ንሱ ባዕሉ ግን ተዓሪቖም። እቲ ዝገርም ኣሕዋቱ ብለና ኣቦኦም ምስ ሞተ፣ ዝገርመኒ ኣነ ድሕሪ ነዊሕ ዓመታት ኣቦኦም መይቱ፣ ቁሩብ እዋን 15 ዓመት ከይከውን፣ ረሲዐ ከይከውን እምበር 15 ዓመት ከባቢ ይመስለኒ። እቲ ረሲዐ እዮም። ኣቦኦም ክመውት ከሎ ምስ ሞተ ዮሴፍ ኢሎም እቶም ኣሕዋቱ፣ እቲ ቀደም ዝገበርናዮ ዘኪሩ ኣቦይ ከም ዝሞተ ሰሚዑ ክቐትለና ኢሎም ልኢኾምሉ ብለና። ቅዱሳን፣ ኣሕዋቱ ሓቀኛ ንስሓ ዝተነስሑ ይመስሉን እዮም። ተዝንስሑ ነይሮም ምረስዕዎ ኣሕዋተይ። ኣብቲ ውሽጦም ኮይኑ ኩሉ መዓልቲ ዝህውኾም ነበረ። እንታይ እዩ ሓቀኛ? እሱ ደኣ እዩ ምሒርዎም እምበር ንሳቶም ምሕረት ኣይሓተቱን። ስለዚ መጽሓፍ ቅዱስ ረሲእ ዝጎዮ ዘይብሉ ይሃድም ይብለና። ምንም ዝበሎም ነገር የብሉን። ቦታ ሂብዎም ኣስፊርዎም እናሃለወ ከሎ ዮሴፍ ዘኪሩ ክቐትለልና እዩ። ዮሴፍ ግን ኣምላኹ ኣምላኽ ዕርቂ እዩ ኣሕዋተይ። ሓንቲ ጥቕሲ ከም በልኩም እሞ ክንውዲ ናብኡ። ንዮሴፍ እቲ ክፉእ ዝገበሩኻ በደል ኣሕዋትካን ሓጢኣቶምን ሕደገሎም ሕድርኻ በልዎ። ንመጀመርያ ግዜ ይንስሑ ኣለዉ። ሕጂ ኸዓ በደል ባሮትካ ኣምላኽ ኣቦኻ ይቕረ ክትብል ንልምነካ ኣሎና። ራእይዎ ኣሕዋተይ፣ ኣቐዲሞም ክብልዎ ዝግብኦም። ዮሴፍ ምስ ዛረብዎ በኸየ። ራእይዎ። እዚ ናይ ኣምላኽ ሰብ ግና ኣምላኹ ኣምላኽ ዕርቂ ስለ ዝኾነ ቀደም ሓዲግዎ እዩ። ንጎይታ እስኪ ክብሪ ንሃቦ። ኣምላኽና ኣምላኽ ዕርቂ እዩ ኣሕዋተይ። ዮሴፍ እቲ ሕቶ ምስ መጸ እስኪ በኪ በኸየ። እንታይ ትብሉ ኣለኹም? እቶም ኣሕዋቱ ድማ ከይዶም ኣብ ቅድሚኡ ፍግም ኢሎም ወደቑ። እንሆ ንሕና ገላውኻ ኢና ከኣ በልዎ። ዮሴፍ ድማ ኣይትፍርሁ፣ ኣይትፍርሁ ዝብል ቃል ዝዛረብ ብዙሕ ግዜ እግዚኣብሔር ባዕሉ እዩ ዝገርመኩም። ኣይትፍርሁ፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እመኑ ዝበለ ጎይታ፣ እዚ ሰብኣይ እዚ ኸዓ ከም ኣምላኽ ኣይትፍርሁ፣ ኣነ ዶ ኣብ ክንዲ ኣምላኽ እየ? ኣቱም ቅዱሳን፣ ኣምላኽና ኣምላኽ ዕርቂ እዩ። ምስ ኩሉ ሰብ ተኽኢልና፣ ባዕሉ ተዘይኣቢልና ሰብ፣ ባዕሉ ዝኣበየና ግደፍዎ። ንሕና ግን ምስ ኩሉ ሰብ፣ ምስ ኣሕዋትና፣ ምስ ኣሓትና፣ መጋለግልትና፣ ምስ ሰበይቲ፣ ምስ ሰብኣይ፣ ምስ ጎረባብቲ፣ ምስ ኣዝማድ፣ ምስ ኩሉ ሰብ ብዕርቂ ንንበር። ንጎይታ ክብሪ ንሃቦ እሞ ካብ ዘለና ሓፍ ክንብል ኢና። የሱስ ጎይታ እዩ። ኣምላኽና ኣምላኽ ዕርቂ እዩ፣ ኣሕዋተይ። እስኪ ቅዱሳን፣ ሎሚ ዓለም እስከ ንኣምላኽ ብዕርቂ እስከ ክትሪኦ፣ ኣሕዋተይ። ንሓድሕድና ንጻላእ ነበርና ኢሉ ጳውሎስ ቀደም ቅድሚ ጎይታ ምዃኑ። ሕጂ ግን ኢሉ፣ ቅዱሳን፣ ቀደም ንጻላእ ነርና ንኾይና ንሓድሕድና። ሕጂ ግና ኣምላኽና ኣምላኽ ዕርቂ እዩ። ኣምላኽና ኣምላኽ ሰላም እዩ። ከምቲ ዝበልኩኹም ኣብ እንግሊዝኛ ሰላም እዩ ዝብል፣ ኣብ ትግርኛ ኸዓ ዕርቂ ይብል። ክልቲኡ ሓደ እዩ ዝገርመኩም። ምስ ኩሉ ሰብ ብሰላም ምንባር ማለት ስለ ዝኾነ መጽሓፍ ቅዱስና ዕርቂ ኢልዎ ኣሎ ናይ ትግርኛ። ስለዚ እስኪ ናይ ዕርቂ ናብራ ክንነብር እስከ፣ ምስ ጎረባብትና፣ ምስ ኣዝማድና፣ ምስ መገላግልትና፣ ማንም ዝፈርሃና ከይህልወና እስከ።